እግዚአብሔር ተማኮ ሰናይ ድማ ግብር ኣብታ ሃገር ተቐመጥ እምነት ድማ ድለ እምነት ድማ ድለ እምነት ድማ ድለ እግዚአብሔር ተማጎብ ሰናይ ድማ ግብር ኣብታ ሃገር ተቐመጥ እምነት ድማ ድለ እምነት ድማ ድለ እምነት ድማ ድለ እግዚአብሔር ተማጎብ ሰናይ ድማ ግብር ኣብታ ሃገር ተቐመጥ እምነት ድማ ድለ እምነት ድማ ድለ እምነት ድማ ድለ ልብኻ ዝደልዮ ንጹህ ክህበካ እዩ መገድኻ ንእግዚአብሔር ኣማዕቁቦ ኣብ ድማ ተወከሎ ንሱ ድማ ከስልጠልካ እዩ ንሱ ድማ ከስልጠልካ እዩ ንሱ ድማ ከስልጠልካ እዩ ልብኻ ዝደልዮ ንጹህ ክህበካ እዩ መገድኻ ንእግዚአብሔር ኣማዕቁቦ ኣብ ድማ ተወከሎ ንሱ ድማ ከስልጠልካ እዩ ንሱ ድማ ከስልጠልካ እዩ ንሱ ድማ ከስልጠልካ እዩ እግዚአብሔር ተማዕቆብ ሰናይ ድማ ግብር ኣብታ ሃገር ተቐመጥ እምነት ድማ ድለ እምነት ድማ ድለ እምነት ድማ ድለ እምነት ድማ ድለ እግዚአብሔር ተማዕቆብ ሰናይ ድማ ግብር ኣብታ ሃገር ተቐመጥ እምነት ድማ ድለ
እምነት ድማ ድለ እምነት ድማ ድለ ንሱ ንጽድቅኻ ከም ብርሃን ከውፅኦ እዩ ናጽነት ካብ ከም ቀትሪ ከውፅኦ እዩ ንእግዚአብሔር ኣዲካ ተጸበዩ ብእግዚአብሔር ተሓጐስ ብእግዚአብሔር ተሓጐስ ብእግዚአብሔር ተሓጐስ ንሱ ንጽድቅኻ ከም ብርሃን ከውፅኦ እዩ ናጽነትካ ከም ቀትሪ ከውፅኦ እዩ ንእግዚአብሔር ኣዲጋ ተጸበዩ ብእግዚአብሔር ተሓጐስ ብእግዚአብሔር ተሓጐስ ብእግዚአብሔር ተሓጐስ ብእግዚአብሔር ተማዕቆብ ሰናይ ድማ ግበር ኣብታ ሃገር ተቐመጥ እምነት ድማ ድለ እምነት ድማ ድለ እምነት ድማ ድለ ብእግዚአብሔር ተማዕቆብ ሰናይ ድማ ግበር ኣብታ ሃገር ተቐመጥ እምነት ድማ ድለ እምነት ድማ ድለ ብእግዚአብሔር ተማዕቆብ ሰናይ ድማ ግበር ኣብታ ሃገር ተቐመጥ እምነት ድማ ድለ እምነት ድማ ድለ እምነት ድማ ድለ ልብኻ ዝደልዮ ንሱ ክህበካ እዩ መገድኻ ንእግዚአብሔር ኣማዕቁቡ ኣብኡ ድማ ተወከሎ ንሱ ድማ ከዝልተልካ እዩ ንሱ ድማ ከዝልተልካ እዩ ንሱ ድማ ከዝልተልካ እዩ
ልበኻ ዝደልዮ ንዙ ክህበካዩ መገድኻ ንእግዚአብሔር ኣማክቦ ኣብኡ ድማ ተወከሎ ንሱ ድማ ከዝልጠልካ እዩ ንሱ ድማ ከዝልጠልካ እዩ ንሱ ድማ ከዝልጠልካ እዩ ልበኻ ዝደልዮ ንሱ ክህበካዩ መገድኻ ንእግዚአብሔር ኣማክቦ ኣብኡ ድማ ተወከሎ ንሱ ድማ ከዝልጠልካ እዩ ንሱ ድማ ከዝልጠልካ እዩ ንሱ ድማ ከዝልጠልካ እዩ ብእግዚአብሔር ተማዕኮ ሰናይ ድማ ግብር ኣብቲ ሃገር ተቐመጥ እምነት ድማ ደለ እምነት ድማ ደለ እምነት ድማ ደለ ብእግዚአብሔር ተማዕኮብ ሰናይ ድማ ግብር ኣብቲ ሃገር ተቐመጥ እምነት ድማ ደለ እምነት ድማ ደለ እምነት ድማ ደለ እሱ ንጽድቅኻ ከም ብርሃን ከውሶ እዩ ናጽነትካ ከም ቀትሪ ከውሶ እዩ ንእግዚአብሔር ኣዲጋ ተሰበዮ ብእግዚአብሔር ተሓጐስ ብእግዚአብሔር ተሓጐስ ብእግዚአብሔር ተሓጐስ አሜን። ንሱ ንጽድቅኻ ከም ብርሃን ከውሶ እዩ ናጽነትካ ከም ቀትሪ ከውሶ እዩ እግዚአብሔር ኣዲጋ ተሰበዩ ብእግዚአብሔር ተሓጐስ ብእግዚአብሔር ተሓጐስ ብእግዚአብሔር ተሓጐስ ብእግዚአብሔር ተሓጐስ አሜን። ብእግዚአብሔር ተሓጐስ ብእግዚአብሔር ተሓጐስ
እግዚአብሔር ተሓጎስ ንሱ ንጽድቅ ከም ብርሃን ከውፅእ እዩ ናጽነትካ ከም ቀትሪ ከውፅእ እዩ ንእግዚአብሔር ኣዲጋ ተጸበዩ ብእግዚአብሔር ተሓጎስ ብእግዚአብሔር ተሓጎስ ብእግዚአብሔር ተሓጎስ ብእግዚአብሔር ተሓጎስ ንሱ ንጽድቅ ከም ብርሃን ከውፅእ እዩ ናጽነትካ ከም ቀትሪ ከውፅእ እዩ ንእግዚአብሔር ኣዲጋ ተጸበዩ ብእግዚአብሔር ተሓጎስ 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 አሜን። ልበኻ ዝደልዮ ንሱ ክህበካ እዩ መገድኻ ናብ እግዚአብሔር ኣማዕቅቦ ኣብኡ ድማ ተወከሎ ንሱ ድማ ከዝልጥልካ እዩ ንሱ ድማ ከዝልጥልካ እዩ ንሱ ድማ ከዝልጥልካ እዩ ንሱ ድማ ከዝልጥልካ እዩ ልበኻ ዝደልዮ ንሱ ክህበካ እዩ መገድኻ ናብ እግዚአብሔር ኣማዕቅቦ ኣብኡ ድማ ተወከሎ ንሱ ድማ ከዝልጥልካ እዩ ልበኻ ዝደልዮ ንሱ ክህበካ እዩ መገድኻ ንእግዚአብሔር ኣማዕቅቦ ኣብኡ ድማ ተወከሎ ንሱ ድማ ከዝልጥልካ እዩ ንሱ ድማ ከዝልጥልካ እዩ
ንሱ ድማ ንጽድቅኻ ከም ብርሃን ከውሶ እዩ ናጽነትካ ከም ቀትሪ ከውሶ እዩ ንእግዚአብሔር አዲካ ተጸበዩ ንሱ ድማ ንጽድቅካ ከም ብርሃን ከውሶ እዩ ናጽነትካ ከም ቀትሪ ከውሶ እዩ ንእግዚአብሔር አዲካ ተጸበዩ አሜን። ልብኻ ዝደልዮ ንሱ ክህበካዩ መገድኻ ንእግዚአብሔር ኣማዕክቦ ኣብኡ ድማ ተወከሎ ንሱ ድማ ከስልጠልካ እዩ ልብኻ ዝደልዮ ንሱ ክህበካዩ መገድኻ ንእግዚአብሔር ኣማዕክቦ ኣብኡ ድማ ተወከሎ ንሱ ድማ ከስልጠልካ እዩ ንሱ ድማ ንጽድቅካ ከም ብርሃን ከውሶ እዩ ናጽነትካ ከም ቀትሪ ከውሶ እዩ ንእግዚአብሔር አዲካ ተጸበዩ ንሱ ድማ ንጽድቅካ ከም ብርሃን ከውሶ እዩ ናጽነትካ ከም ቀትሪ ከውሶ እዩ ንእግዚአብሔር አዲካ ተጸበዩ አሜን። እግዚአብሔር ታጎስ እግዚአብሔር ታጎስ እግዚአብሔር ታጎስ አሜን። ንሱ ድማ ንብርሃንካ ከም ጽድቅካ ከውሶ እዩ ንሱ ድማ ንጽድቅካ ከም ብርሃን ከውሶ እዩ ንሱ ድማ ንጽድቅካ ከም ብርሃን ከውሶ እዩ
ናጽነትካ ከም ቀትሪ ከውጾ እዩ ንእግዚአብሔር አዲጋ ተጸበዩ ልበኻ ዝደልዮ ንሱ ክህበካ እዩ ልበኻ ዝደልዮ ንሱ ክህበካ እዩ መገድኻ ንእግዚአብሔር አማክቦ አቡ ድማ ተወከሎ ንሱ ድማ ከዝልጠልካ እዩ ንሱ ድማ ከዝልጠልካ እዩ ንሱ ድማ ከዝልጠልካ እዩ ልበኻ ዝደልዮ ንሱ ክህበካ እዩ ልበኻ ዝደልዮ ንሱ ክህበካ እዩ መገድኻ ንእግዚአብሔር አማክቦ መገድኻ ንእግዚአብሔር አማክቦ አቡ ድማ ተወከሎ አቡ ድማ ተወከሎ ንሱ ድማ ከዝልጠልካ እዩ ንሱ ድማ ከዝልጠልካ እዩ አሜን ንሱ ድማ ከዝልጠልካ እዩ ንጽድቅኻ ከም ብርሃን ከውጾ እዩ ናጽነትካ ከም ቀትሪ ከውጾ እዩ ንእግዚአብሔር ተጸበዩ ንእግዚአብሔር ተሓጐስ ንእግዚአብሔር ተሓጐስ ንእግዚአብሔር ተሓጐስ ንእግዚአብሔር ተሓጐስ ንእግዚአብሔር ተማዕቆ እምነት ድማ ድሌ ንእግዚአብሔር ተማዕቆ ሰናይ ድማ ድሌ ኣብታ ሃገር ተቐመጥ እምነት ድማ ድሌ እምነት ድማ ድሌ እምነት ድማ ድሌ እምነት ድማ ድሌ ንእግዚአብሔር ተሓጐስ ንእግዚአብሔር ተሓጐስ ንእግዚአብሔር ተሓጐስ ንእግዚአብሔር ተሓጐስ ንእግዚአብሔር ተሓጐስ አሜን